ሕጂ እንታይ ኣብቲ መደብካ ከይርብሸካ ብዛዕባ እንታይ ኢኻ ክዛረብ መፂኻ? ዓወት ክዛረበካ ደልየ ነይረ፣ ተረዲእካ? ኦኬ፣ ጎየ ደሓን ክሰምዓካ ንዓኻ እሞ። ያ፣ ኣነ እከታተለካ እየ፣ ዝኾነ ቁራፃት ኣትወኒ እዩ። ሕጂ ሰምዓካ እየ፣ እንታይ ትብል፣ እንታይ ሓሳባትካ፣ ትገብሮ ዘለካ ቃልሲ፣ ከም ሰረወታይ ትገብሮ ዘለካ ስራሕ ኩሉ ንእሽቶ ኤርትራዊ በለኒ። ያ፣ ግን ማለት ናትኩም ኤርትራዊ ሃወ ይፈልጥ፣ ግን እስኹም ዝነበረኩም ምፍልላይ ናይ ዕለት 20፣ ዕለት 16 ኩሉ ንሕና ተዓዚብና ኢና እኮ። ሕጂ እስኻ ከም ንእሽቶ መንእሰይ ምስቶም ዓበይቲ ኣያታትና ትቃለስ ኣለኻ፣ ትዛረብ ኣለኻ፣ ግንባርካ ትህረም ኣለኻ። ብኡ ኣነ መጀመርታ ክብሪ ክህበካ ይደሊ፣ ንፉዕ እብለካ። ካልኣይ እንታይ ይብለካ ኣነ፣ እቲ ናትካ መርገፂ እንታይ እዩ? ኤርትራ ንኤርትራውያን ትኣምን ወይ ትግራይ ትዕበ፣ ትግራይ ትስዕር ትብል? እንታይ ኢኻ ንስኻ ሕጂ? ኣብዚ ማስ ሜዳ ክዛረብ ሰሚዕካኒ ትፈልጥ እንዲኻ ብሪሞ? መጀመርታ ሓደ ኣንፈት ሒዝካ ነርካ፣ ዳሕራይ ናብቲ ናይ ኤርትራውያን ኣቲኹም ንስኹም እኮ እቶም ዝተፈለኹም ናብቲ ናይ ኤርትራውነት ኣቲኹም፣ እሱ ኣነ ፈልጥ። ኣብ ምንታይ ድዮም ነይሮም? ትግራይ ትስዕር፣ ትግራይ ትዕበት። እወ፣ ሕጂ እንታይ ኣሎ መሲልካ፣ ምናልባት ገለ ቋንቋ ድሓፅረካ እኮ ይብል እየ፣ ልዕሌና ንስኻ ቋንቋ ትኽእል ኮንካ ኢኻ ትስማዓኒ ኣብዚ ግዜ እዚ ማለት እዩ። ምናልባት ገለገለ ሰባት ትግራይ ትስዕር ይብሉ ነይሮም ክኾኑ ይኽእሉ እዮም። ማለት ኣነስ ክንደይ ግዜ ተዛሪበ፣ ብኽብረት ስለ ዝኣተኻ ናብ ገዛይ ስለ ዝሓተትካኒ፣ ንማንም ይኹን ማንም ስለ ዘኽብሮ ኣነ ማንም ሰብ ኤርትራዊ ብፍላይ ማለት እዩ ክምልሰልካ ስለ ዘለና ክምልሰልካ እየ። ኣነ እንታይ ክብለካ ደሊ መሲልካ ክቡር ሓው፣ ኣብርሃም ኢኻ ሽምካ ተለይተጋግየ። የስ፣ ኣብርሃም ከሰተ መሓሪ። እወ፣ ኣነ ትግራይ ትስዕር ወይ ህወሓት ትስዕር ወይ ሻዕብያ ይስዕር ኢለ ኣይፈልጥን እየ ኣነ ከም ዓወት። ኣብዚ ደንበ ተቃውሞ ካብ ዝጅምር ነዊሕ ገይረ፣ ግን ኣብ ፓብሊክ መፂኻ ብዛረብ ከምኡ ዓይነት ዓወት ካራ እዚ ከም ዝትብል ኔርካ ኢልካ ቪድዮ ከተምፃለይ ኣይትኽእልን ኢኻ። ኣነ እዚ ኩዕሶ ኣይኮነን፣ ትግራይ ትስዕር ዋላ እውን ኤርትራ ትስዕር ክብል ማለት እዩ። ከምኡ ኢለ ንሓደ ህዝቢ ወይ ንሓደ ንእሽተይ ወለዶ ናብ ኲናት ዘእትወሉ መንገድታት የብለይን። ብክልቲኡ ወገን ሰላም እየ ዝደሊ ኣነ፣ ብህዝቢ ትግራይ ይኹን ብህዝቢ ኤርትራ ማለት እዩ። ኣነ ከም ኤርትራዊ ከዓ ብኤርትራውነተይ ይቃለስ። እዚኣ ክምልሰልካ ይፈቱ ኣብሪሞ። ኣብዚኣ ምሳኻ ኣለኹ፣ ግን ትሪኦም ኣለኻ እቲኦም ሕጂ መጀመርታ ምሳኻ ዝነበሩ እዚ ብርጌድ ንሓመዱ ንላዕሊ ሓፍ ዝበልዎ፣ ጆን ብላክ ደሓን እስኪ ካብኡ ነውፃዮ። ጆን ብላክ ከማን ሞር ኣብቲ ኤርትራውነት ፀቅጥ ነይሩ፣ ግን እቲኦም ትፈልጦም ሃ እቲኦም ወፂኦም። ሓደ ነገር ክሓተካ ኣብሪሞ፣ ንዓይ ክትሓተኒ ከለኻ ንስኻ ከም ደላይ ፍትሒ ኮንካ ዲኻ ትሓተኒ ወይስ እንታይ እዩ እቲ ናትካ መርገፂ? ኣነ ኣብ መጀመርታ መዓልቲ ወፅየ ዛረቦ ዝነበርኩ ነገራት ሰሚዕካኒ ትፈልጥ ዶ? ትፈልጠኒ ዲኻ ንዓይ? ኣነ እኮ ኣይፈልጠካን እየ። ኣብዛ ዝሓፀረ መዓልቲ የርእየካ። ኣነ ብዙሕ እየ ማለት ኣነ ኣብዚ ተወሊደ ዓብየ ኣብ ጀርመን፣ ዓወት ሓወይ ክነግረካ። ሕጂ ኣነ ኣቦይ ተቃዋማይ እዩ፣ ለውጢ ኣብ ኤርትራ ዝደሊ ከምኡ ምሂሩኒ፣ ግን ሃገሩ ንሕና ተጋሩ ኢና፣ ዓባይ ትግራይ ኢሉኒ ይፈልጥኒ እዩ። ኣስላም ከምዚ እዮም፣ ክስቶ ከምዚ እዩ፣ እዚ ኣውራጃ ከምዚ ኢሉኒ ይፈልጥኒ እዩ። ሕጂ እዚ ነገራት ኣብዚ እየ ተማሂረ፣ ኣብ ፌስቡክ፣ ካብ በዓል ሰልጠነ ድርባይ፣ ካብ ዋይፋይ ጌይ ስቱድዮ ተማሂረ። ግደፍ። ንዓ በጃ ከይተልዕሎ ኣብዚ፣ ስለ ኣምላኽ ግደፈኒ። ያ፣ ግን ማለት እዞም ሰባት ንዓና ምሂሮም ምስለይ መሊኡ ኣሎ። ሓንቲ ስምዓኒ እሞ ክነግረካ ኣብሪሞ፣ ኣብዚኣ እዚ ሰብ እዚ ሽሙ ይተልዕሎ። ግን ማለት እሶም ንዓና ኣበላሽዮም። ኣወዳእና ባ። ሓደ፣ ኦኬ። ክምልሰልካ ኣነ ክነግረካ ናተይ እንታይ ዝበሃል ስለ ዘለኒ ኢኹም ድብለካ ዘለኹ። ተረዲኻኒ? ኣብዚ ኣነ ኣብ ገዛይ ሽሙ ሽም ባዕሉ ክለዓል ኣይደልዮን እየ ሰብ እዚ። ከመይ እንድሕር ተረኣትልካኒ 10 ግዜ ዝተዛረብክዎ ቃላት ከም እንታይ ዝበሃል ገይሩ ኣብቲ ዩቱብ ምፅኡ ገለ መለታት ሳክት ምሽ ኣሎ። ክቡር ሰብ መጠን ነብሱ ክረካ፣ ሕሱር ሰብ መጠን ነብሱ ሕስረካ። ኦኬ፣ ይቅሬታ፣ ደሓን ንሓልፎ። ሕጂ ኣነ ማለት ዓይነት ገይሩ ስለ ዝዛረብ ኣብዚ ተልዕሎ። ሶሪ፣ ይቅሬታ፣ ይቅሬታ ዓወት። ሕጂ ኣነ እንታይ ብለካ ደልየ፣ እዚኦም ሰባት ኣብዚ ሚድያ ወከልቲ ኢና፣ ሓለፍቲ ኢና። ኮመንት ሰልጠነ ረሳሕ ክትብሉ ትኽእሉ እዮም። ንሕና ትካላት ኣለና፣ ንሕና ምሁራን ኢና፣ ንሕና መምህር ኢና፣ ጆርናሊስት ኢና ዝብሉ ሰባት ንዓና ኣባላሽዮምና። ንዓና ዘይጠቅም ሓሳባት ኣምፂኦምና፣ ናይ ኣውረጃ፣ ዓሌታውነት፣ ሓሚድ ርእሲ ዓወተ ሱዳናዊ እዩ፣ ሶማላዊ እዩ፣ ኣይነበረን፣ ፊክሽን እዩ፣ ስብሃት ኤፍሬም፣ ጀነራል ስብሃት ኤፍሬም ከምኡ ኢሉ ብሉኻ። ሰየለ በቃ ኣቦይ ዘይበለኒ። ኣቦይ ህዝባዊ ግንባር ነይሩ፣ ካድረር ነይሩ፣ ፖለቲካዊ መደባት ኮሚሽነር ተማሂሩ ሂስትሪ ኣለዎ። እሱ ከምኡ ኣይመሃረንን። እዚኦም ኣንቃዕዎ ሸጡ ነይሮም፣ ገለ ይገብሩ ነይሮም ኤርትራ፣ ሕጂ መፂኦም ከምኡ ብሉና። ሕጂ ኣነ ሽዑ ንእሽቶ ነይረ፣ ርዳእ ኣይነበርኩን፣ ሰሚዐዮም ፍርቂ ኣምኖም ነይረ፣ ገለ ከምዚ ኣብ ከምኡ ማለት ኣብ ታሽሙ ኣቱ ነይረ። ሕጂ ግን ተማሂረ፣ ተዓዚበ፣ መጽናዕቲ ገይረ፣ ምስ ብዙሓት ምሁራት፣ ፈላጣት፣ ክኢላታት ተዛሪበ ኣብ ካልእ ደረጃ በፂሐ። ሕጂ ኣነ ኤርትራ ንኤርትራውያን እየ ዝኣምን፣ ሃገር ንሃገራውያን፣ ትግራይ ናይ ተጋሩ፣ ኤርትራ ንኤርትራውያን። በቃ ንስኻ ጽቡቕ ትቃለስ ኣለኻ፣ የድንቐካ እየ፣ ሪስፔክት ኣለና ባኻ፣ ቀጽሎ፣ ኣጆኻ፣ ኣነ ኣብ ጎንኻ ኣለኹ። ሃገርካ እቶ ኸኣ ከመይ ጌርካ ስድራ ቤትካ ትረክብ ሕሰብ። ስለምንታይ ሰብ ቃለስቲ ኮይኑ በዓል ቸ ገቫራ ረእዮም፣ በዓል ፊደል ካስትሮ ኣብ ባይታ እዮም ተቃሊሶም። እዚ ስኢካ ብዩቲዩብ ብቲክቶክ ብገለ ንሕና ተካላት ኢና ንሕና ከምዚ ኢና ዝበሃል ነገር የለን። ሕጂ ኸኣ ንዶክተር ደብረጽዮን ይቃወምዎ ኣለዉ። እንታይ እዩ እዚ? ትግራይ ሓለፍቲ ናይ ትግራይ ወፂኦም ንሕና ሰላም ኢና ንደሊ ምስ ሻዕብያ ተኢሎም ንዖም እንታይ ይምልከቶም? እንታይ ይምልከቶም? ሕጂ ኣነ ንዓኻ ማለት እብለካ ኣለኹ፣ እስኻ ብዛዕባ ናትካ ፊውቸር ሕሰብ። ኣብ ጀርመን ከይትእሰር። ኣነ ንባዕለይ 5 ዓመት ኣሲረ ነይረ ኣብ ጀርመን። ስለዚ ኣነ እቲ መንእሰይ የንቅሖ ነይረ። ኣብዚ ላንድፍሪደንስብሩኽ ኣሎ፣ ናይ ሽቬርከርፐርቨርሌትዙንግ፣ ናይ ዛኽበሼዲጉንግ፣ እንታይ መጻዕቲ ኣሎ፣ እንታይ ሽሙ ኣሎ፣ ሳዕቤን ነግር ነይረ፣ ሕብር ነይረ። እሶም እንታይ ኢሎምኒ? ክሓርደካ እየ፣ ቀትለካ እየ፣ ከጥፍኣካ እየ ይብሉኒ። ኣነ ይነግሮም እየ ጥራሕ ነይረ። ኣነ ጉዳይ ኣለኒ፣ ዕላማ ናተይ ኣለኒ፣ ተረዲካ? እሶም ድላዮም ይግበሩ። ኣነ ከም ኣሕዋተይ ይሕብሮም፣ የንቅሖም ነይረ። እሶም ግን ዓሌታውያን ስለ ዝኾኑ፣ ዕሱባት ስለ ዝኾኑ፣ ስለ ዘይሓስቡ ጸሉን ነይሮም። ሎማዓንቲ እሶም ኣብታ ሸላ ኮፍ ኢሎም ዘለዉ። ዝኾነ ተኣሲሩ ዘሎ ኣነ ብጣዕሚ ይሓዝን፣ ባዕለይ ይፈልጦ እየ እስር ቤት፣ ናብቲ ጽቡቅ እየ ዝደሊ፣ ክወጽእ እየ ዝደሊ፣ ግን ሰብ ክሓስብ ኣለዎ። ተረዲካ? ሕጂ እስኻ ተዛረብ፣ ቁሩብ ፈቲነ ንዓኻ ክነግረካ እቲ ማለት ኣነ ዝሓስቦ ገለ ክርዳእካ ፈቲነ። ዓወት ሓወይ ናባኻ እያ። ዋ፣ ኣብሪሞ እንታይ መርገጺ ኢኻ ናትካሲ ብንጹር እስከ ንገረኒ። ኣነ ኤርትራን ኤርትራውያን ይብል። ጽናሕ ክሓተካ ደሓን እያ፣ ቆልዓ ትምልሰለይ ማለት እዩ፣ ሕጽር ዝበለ። ናትካ መርገጺ እሞ ንገረኒ። ኤርትራ ከሪኢኻያ ትፈልጥ ዶ ንስኻ ማለት እዩ፣ ከም ኣብርሃም ከም ኤርትራዊ? ናይ ረጊጸ ኣይፈልጥን እየ። ኣነ ኣብ ጀርመን ተወሊደ ዓብየ፣ ከም ዝበልኩኻ ኣብ ኤርትራ በጺሐ ኣይፈልጥን እየ። ኖ፣ ናትካ መርገጺ በል ንገረኒ። ሕጂ ኣደይ እዛ ዓመት ከይዳ ንኤርትራ ወርሒ ገይራ መጽያ ምስ ዝኾነ ኣካላት ናይ ስድራ መጽያ። ሕጂ ኣነ ዕላማ ናተይ ዓደይ ከይደ ዓደይ ክሪኣ፣ ቤተሰበይ ክርኢ፣ ህዝበይ ክርኢ፣ ከምኡ ድማ ኸዓ እንታይ ኣሎ ጸገማት ኣብ ዓደይ፣ እንታይ ኣሎ ጉድለት ክሪኦ ብዓይነይ፣ ሽዑ ኸዓ ክበርክት፣ ክሕግዝ ኣብኡ ከይደ። ኣነ ምስ ጓና፣ ምስ ኣፍጋኒስታን፣ ምስ ፓኪስታን፣ ከምቲ እሶም ዝብልዎ ምስ ሸይጣን ኮይነ ንኤርትራ ክሃርማ ኣይደልን እየ። ለውጢ ተደልያ ኣብ ኤርትራ ኣብኡ ከይደ ክዛረብ ይሕሸኒ ንዓይ፣ ተረሺኖም ንሃው ክርሸን ይሕሸኒ ንዓይ። ካብ ኣብዚ ንሓወይ ቀትል ወይ ሓወይ ንዓይ ቀትለኒ ኣብ ስደት ክነግረካ። ኣብኡ ተዛሪበ Thank you. ይሕሸኒ። ኦኬ፣ thank you ኣብሪሞ። ሕጂ እንታይ እዩ መሲልካ? ኣነ ብዛዕባ ናይ ኤርትራ ተረዲእካ ኣለኻ፣ ዝኾነ ዓይነት ነገራት ከም ዘሎ ኢለካ ንዓኻ ንእሽተይ ድራማ ወይ ንእሽተይ ኮሜዲ ክትመስለካ ትኽእል እያ። ከም ኤርትራዊ መጠን ከም ዝድበልካዮ፣ ማለት ኤርትራ ደይትፈልጣ እንድሕር ተኾንካ፣ ብዛዕባ ኤርትራ እንድሕር ተደኣ ተዕሊለካ፣ ዓወት ትሕሱ ኣለኻ እውን ክትብለኒ ትኽእል ኢኻ። በቲ ሰብ ድብሎ ማለት ምርኣይ ምእማን እዩ። ተረዲእኻኒ? ኤርትራዊ እየ ትብለኒ ኣለኻ፣ ብኤርትራውነትካ ትንየት ኢኻ፣ ሃገራዊ ኢኻ፣ ከምቲ ኣቀራርባኻ ማለት እዩ። ኬድካ ኣብቲ ሃገር እንታይ ብዛዕባ ኤርትራ ሲ ከምዚ ኢሎም ኣብ ማስ ሜድያ ይገልጽዋ ኢልካ ሓንቲ መዓልቲ ወላ ንክልተ ሰሙን፣ እንታይ ዝበሃል ጌርካ ምጻእ። እንታይ ጉድለታት ኣለዉ፣ እንታይ እቲ ጸገም ወይ እንታይ እቲ ነገራት ሽዑ ኣነ ንስኻን ኣብ ከምዚ ድዩ ወላ ፊት ፊት ድዩ ከም ኤርትራዊ ኮፍ ኢልና ተዘራሪብና እቲ ዘሎ ነገራት ከተረዳእኒ፣ እዚ ነዝን ኣይረኣኹን፣ እዚ ነዝን ከምዚ እቲ ጉድለታት ናይቲ ሃገር ትነግረኒ፣ ያሱ ስለ ዝኾነ ኢና ከምዚ ንገብር ንሕና ወይ ከምዚ ንብል ክብለካ ይኽእል ማለት እዩ። ኣለላሃዋ እንድሕር ኣነ ብዛዕባ ናይ ኤርትራ ጽልኢ ከምዚ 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 እንድሕር ተደኣ ተኢለካ፣ ንስኻ ርኢኻያ ደይትፈልጥ ንኤርትራ ሓሳዊ ኢኻ ክትብለኒ ንዓይ። ፈቲኻ ጸሊእኻ ማለት እዩ። ሓደ ሰብ ተረዲእኻ ኣለኻ፣ ትረኽቦም ሰባት ኣለዉ፣ ኮንታክት ምሳኻ ኤርትራውያን ማለት እዩ፣ ኤርትራዊ ክሳብ ዝኾንካ። ወላ እውን ኣብዚ እንድሕር ደየለ ነገራት፣ እዚ እቲ ደሎ ነገራት ኣብቲ ውሽጢ ሃገር እንድሕር ትረኽቦም ሰባት ኣለዉ፣ ኮንታክት ምሳኻ ኤርትራውያን ማለት እዩ፣ ኤርትራዊ ክሳብ ዝኾንካ። ወላ እውን ኣብዚ እንድሕር ደየለ ነገራት፣ እዚ እቲ ደሎ ነገራት ኣብቲ ውሽጢ ሃገር እንድሕር ኣብዚ ደኣ ተተዛሪበካ፣ እቶም በላዕቲ ክርተስቲ ደው ኢሎም ኣልዕል ኣቢሉ ዓወት ክብሉኻ እዮም። ንዓይ ሽዑ ከም ሓሳዊ ኢኻ ክጸልኣኒ። ክጽላእ ኣይደልን እየ ኣነ ሕጂ፣ ኣብርሂም ሓወይ። ንስኻ ከም ኤርትራዊ መጠን ኬድካ ነቲ ሃገር ምርእያ፣ ዳሕራይ ሽዑ እንታይ ኢኻ ክትብል ወይ እንታይ ዝኾነ ዓይነት ነገራት ዝተዓዘብካዮ ነገር ኣሎ ኣብ ማስ ሜዳ ከዓ መፂኻ ክትዛረብ ምዃንካ ኣምሹር እየ ማለት እዩ ኣብርሂም ሓወይ። ብዝኾነ ኣብዚኣ ኣብዚኣ ዓወት ሓወይ ደስ ናበለኒ። ሽዑ መፅየ ምስኻ ክዛረብ ኮፍ ኢለ ቡን ክሰቲ ክዕልል ከም ሓወይ መጠን ደስ መበለኒ። ሕጂ ርእስኻ ከምዚ ኢልካ ንዓይ ከም ሓው መጠን ትምዕደኒ ኣለኻ፣ ትቁኑዕ ሓሳብ ትህበኒ ኣለኻ። ሕጂ እዚኦም ከባቢ ናተይ ግን እንታይ ይብሉኻ? በቃ ኤርትራ ተልካ እዛ ባንዴራ ስለ ዝሕዛ ክንደይ ኢሎምኒ ክሓርደካ ኢና ነዚኣ ስለ ዘይሰቕላ። እንታይ ኣላ እኮ የኽብራ እየ፣ ግን ግዜ ሓሊፉ እዩ። በቃ ኣብዚ ብስነ ስርዓት ኮፍ ኢላ ኣላ። ሓደ ሓደ ግዜ ከዓ ይሕዛ፣ ኣብ ዝኾነ ደርፊ ወይ ዝኾነ ኣጋጣሚታት ይሕዛ እየ፣ ግን እዚኣ ይሰቕላ። ኣነ ካብ ዝተወለድኩሉ መዓልቲ ነዚኣ ይፈልጣ። ኤርትራ ብዕድመ ንዓይ ትዓብየኒ። ሕጂ እንታይ እዮም ደልዩ ዘለዉ? ብሓይሊ ነዛ ክሰቕላ? የኽብራ እየ ግን ኣይሰቕላን እየ። ንሶም እንታይ ይብሉኻ? ክሓርደካ እየ። ዳሕራይ ኤርትራ ስኻ ትኣቱን ኢኻ፣ ዓዲ ቀይሕ ዓዲ ሃይ ትኸይድን ኢኻ፣ ኣብኡ ተኣቲኻ ቀትለካ ኢና፣ ኤርትራ ኣይትረግፃን ኢኻ ብሉኒ። ካብ ክንደይ ወርሕታት ክንደይ ዓመታት በዓል ጸሊም ኣድጊ በረኻ እዚ ፍርቂ ለይቲ ኢሉ ዝኣቱ ፍናን ኤርትራ ኣይትኣቱ ኢኻ ብሉኻ። በቃ ብሓይሊ ምስኦም ኣነ ክልከም፣ ምስኦም ኣነ እምኒ ክድርቢ፣ ሰብ ክሃርም ከምኡ ደልዩ። በቃ ሕጂ እዚኦም ኣሕዋተይ ድዮም ጸላእተይ እዮም ንዓይ ክርዳእኒ ኣይከኣልን። ተረዲካ? ኣነ ኣብዚ ተወሊደ፣ ንስኹም ኤርትራ ተወሊድኩም፣ ንሕና ፍልል ኣለና። ንዓይ ናትኩም ቃንዛ ይርዳእኒ እዩ። ኣነ ንዓኹም ክዕንቅፈኩም ኣይደልን እየ። ግን እንታይ ይብል ነይረ ኣነ፣ ሰብ ቃለስቲ ኮይኑ ቅርፂ ክህልዎ ኣለዎ፣ እቲ ቃልሲ ሓሳብ ክህልዎ ኣለዎ፣ ዕላማ ክህልዎ ኣለዎ፣ ከምኡ ድማ ኣብ ባይታ ክኸውን ኣለዎ። ኣብ ስደት ሰባት ሃሪምካ፣ ፖሊስ ሃሪምካ፣ ከልቢ ሃሪምካ እንታይ ተምፅእ? ተረዲካ? እዚ ኣነ ኢለ ካልእ እንታይ ኢለ? ቃለስ የብልኩምን የበልኩም። እወ ሕጂ እንታይ መሲልካ ኣብርሂሞ፣ ሰብ ምናልባት ተረዲእኻ እንድኻ ብውሽጢ ይኹን ብደገ በብዓይነቱ ካራ ስኢሉ ክሰደልካ ይኽእል እዩ። እቲ ደተግብር ተረዲእኻ እንድኻ ምናልባት ገለገለ ሰባት ምሻሎ ኣብዚ ኤሮጳ እኮ ኣለዉ ክብል ኣይክእልን እየ፣ ኩላ ስለ ንፋለጥ ማለት እዩ። ኣብ ሓደ ፌርማሲ ልዕሊ 16 17 ኤርትራውያን ብሓንሳብ ኢና ንሰርሕ፣ ተረዲእኻኒ? እቲ ኤርትራዊ ሓደ ኣፍጋኒስታን መፂኡ ከምዚኣ እንድሕር ተረእተልዎ ርእሱ ኣድኒኑ ክኸይድ ከሎ እንቋዕ ኣይትሪእዎ። ልክዕ እቲ ኤርትራዊ ኣብ መን እዩ ሓዉ መሲልካ? ኣብቲ ከምኡ ሓዉ ብቋንቁ ብባህሉ ብመንነቱ ብስርዓተ ክብርታቱ ዝቐርቦ ንዕኡ ብኻራ ገይሩ ብጎዞሞ ገይሩ በቃ ከርእየካ እየ ኣንታ ወዲ ከምዚ ኣንታ ወዲ ከምዚ ይብል ማለት እዩ። ተረዲእኻኒ? ሓንቲ ነገር ክነግረካ፣ ዓፊሩ ጥራሕ እዩ ዝተርፍ እምበር ከተግብር ኣይክእልን እዩ። ንስኻ ኣነ ከም ዓወት ኣብቲ ትኣምነሉ ዕላማ ከም ደስ ዝበለካ ክትጓናፀፍ ትኽእል ኢኻ። ሓንቲ ነገር ክብለካ ዝደሊ ግን እዞም ኣብዚ ዘለና ሓንሳብ ብእምኒ ከም ዝገብሩ ገለ ድበልካዮም ኣነ ኣለኹ ኣብቲ ጉዳይ ማለት እዩ። ኣነ ብሃገረይ ሕሙም እየ፣ ኤርትራዊ እየ፣ ብኤርትራውነተይ ሕሙም እየ። ኤርትራ ኣነ እስራኤል ኮይነ ክሪኣ ዝደሊ ምስቲ ዘሎ ማዕድን ናታ ድዩ፣ ምስቲ ዘሎ ናታ ባሕሪ ድዩ፣ ምስቲ ዘሎ ናታ ቅርፂ መሬት ድዩ፣ ኩሉ ዓይነት ነገራት ማለት እዩ። ተረዲእኻኒ? ከምኡ ዓይነት ነገራት ሃፍቲ ከለዋ ኤርትራ ግን ከማይ ኤርትራዊ ሓወይ ኣብ ስደት ስደተኛ እንዳተባሃለ ክፅዋዕ ኣነ ሕጉስ ኣይኮንኩን። ወይ ሓፍተይ ከማይ ኤርትራዊት ብሊብያዊ ተዓሚፃ ኣቡኡ ደይፍለጥ ኣብ ኤሮጳ መፂኣ ከተዕቢ ፈቓደኛ ኣይኮንኩን። ደዲ ተወለደ ኤርትራዊ እንድሕር ተደኣ ተሪኢኻዮ ናብ ስደት እዩ ድወፅእ ዘሎ። ንስኻስ ኣብዚ ኤሮጳ ማለት ኣብዚ ኤሮጳ ኢኻ ዘለኻ፣ ኣብዚ ምዕቡል ሃገር ኩሉ ነገር ትፈልጥ ኢኻ። ኖርማል ኣብ ጉግል ኣቲኻ ዲኻ ኣብ ዩቱብ ኣቲኻ ዲኻ ክትሪኦ ትኽእል ነገራትሲ ካብ 2008 ክሳብ እዚ ሕጂ ዘሎ ዓመት ኣብ ኤርትራዊ እንታይ ዝኾነ ነገራት ኣሎ ክትሪኦ ትኽእል ኢኻ። 200 ኣብ ሊብያ ኣብ ባሕሪ ጥሒሎም ኢኻ ትሰምዕ። 150 ከምዚ ኢሎም ብሊብያውያን ተቐቲሎም፣ ተሓሪዶም፣ ተጨፍጭፎም፣ ከምዚ ኮይኖም በቃ ማለት ኣብ ብምሉእ ብፍላይ ኣብ ኣፍሪቃ ሲ ደም ናይ ኤርትራዊ ወራ ወይ ሬሳ ናይ ኤርትራዊ ደይብሉ የለን ክነግረካ። ኣደ ኤርትራዊት ነግረካ ብግዜ ደርጊ ክንደይ ደቃን ቀያሕትን ጸለምትን ኣወፍያ ውሉድ ወለዶኣ ኸኣ ድራር ዓሳን ድራር ባሕርን ኮይኖም ማለት እዩ። ኣብ ላምፓዱዛ መዓስ እዩ እዚ ኣብ 300 ክሳብ ሕጂ ኣብ ጥልያን ኣለዉ ኤርትራውያን ኣብ ባሕሪ ጥሒሎም ኣውፂኦም ረሲኦም ክሳብ ሕጂ ናብቲ ሃገር ዘይተመለሰ። ረዲኻን ማ ትፈልጥ ኢኻ ንስኻ፣ ነዚ ትስሕቶ ኣይብልኒ ኣነ ከም ዓወት። ሕጂ እዚ ንወዲ ከምዚ ንዓይ ደቃልሰኒ ክነግረካ ኣነ ጓሃለኒ በቃ ዓመፅ ኣሎ ኣብቲ ውሽጢ ሃገርሲ ዓመፅ ኣሎ። ሓፈሻዊ ግን ናብ ካልእ ከይከድና ብዓይንኻ ምስ ረኣኻዮ ኣነ ንስኻን ክንዘራረብ ጸገም ዝበሃል የብሉን ማለት እዩ። እቲ ምዝራብካ የኽብረልካ። ዓወት ሓወይ፣ ክቡር ሓው፣ ኣነ እንታይ ካብኹም ላዕሊ ፈላጥ ወይ ካባኹም ላዕሊ ምሁር ክኸውን ኣይደልን እየ። ናትኩም ቃንዛ ንዓይ ይርድኣኒ ከም ዝበልኩ ሰብ ስእሊ ይስደድን እዩ ካብታ ሃገር። ግን ሓንቲ ሕቶ ኣነ ዘላትኒ እንታይ እያ? ስለምንታይ እቲ መንእሰይ ኣብ ውሽጢ ሃገር ዘይተቃወመ? ስለምንታይ ናብ ትግራይ ምስ ከደ ወይ ናብ ሱዳን ኣብኡ ደው ኢሉ ብረት ዓጢቑ ተወዲቡ ተመሊሱ ከይዱ ኣብኡ ኣይተቃለሰን? ከምቲ ሕጂ ኣብ ትግራይ ዝረኣኻዮ እቲ መንእሰይ ተወዲቡ ዝተቃለሰ ምስ ሓሙሽተ ሽዱሽተ ሓይልታት፣ እቲ መንእሰይ ናይ ኤርትራ ግን ከምኡ ኣይገበረን። ንሓንቲ ቃልሲ ኣይገበረ፣ ስቕ ኢሉ ትኽ ኢሉ መፂኡ ናብዚ። ኣብዚ መፂኡ ከዓ መጀመርታ ምስ ኣተዎ ኣይተባኣሰን፣ ስቕ ኢሉ በዓል ሰልጠነ 20 ዓመት እዮም ገይሮም። ውፉይ ባዕሉ 15 ዓመት ገይረ ኢሉ እዩ ተዛሪቡ ኣብ ናይ ትግራይ ሚድያ ቪድዮ ሰሪሐሉ ኣለኹ። ሕጂ ኣብዚ መፂኦም ትም ኢሎም ህግደፍ ተንኪፎም ኣይፈልጡን እዮም። ሕጂ ግን ሶሻል ሚድያ ተወዳዲቦም ንመንእሰያት በቃ ኣብ ገበን፣ ኣብ ዓመፅ፣ ኣብ ሓው ምቅትላል፣ ኣብ ገለ የእትዎ ኣለዉ። ዋይ ቃለሰ ደሊኻ ኣብ ባይታ እኮ ኣብ ውሽጢ ኤርትራ ዝተቃወሙ ኣለዉ፣ ኣብ ውሽጢ ኤርትራ ዝተዛረቡ ኣለዉ፣ ዝተኣሰሩ ኣለዉ፣ ዝተረሸኑ ኣለዉ። በዓል ዓሊ ፎርቶ፣ በዓል ቢደው፣ በዓል ድሩዕ፣ በዓል እዞም ሰባት ኩሎም እኮ ገለ ኢሎም እዮም፣ ስኢሎም ኣይኮኑን ተዓልዮም። ሕጂ ነዚኦም ስለምንታይ ዘይሰዓበ እቲ መንእሰይ? ስለምንታይ ሽዑ ስቕ ኢሉ እቲ ህዝቢ? እዚ ሕቶታት እኮ ንሓደ ኣብ ዝተወለደ ዝለዓሎ። ተረዲእካ? ኣነስ እየ ዝብል፣ ኣነ ካባኹም ኣይሓይሽን እየ፣ ኣነ ካባኹም ኣይበልጽን እየ። ኣብኡ ምነበርኩም ምናልባት ኣነ ወላ ሓንቲ መገበርኩም፣ ከማኹም ኣናእሰይ ኢለ መጻኹ። ግን ንዓኻ ትርድኣኒ፣ ኣብዚ ተወሊደ ዓብየ፣ ንሕና ሬቮሉሽን ናይ ዓለም ንፈልጥ ኢና። በዓል ኢሳያስ ኣማን ንባዕሎም ብዩቲዩብ ኣይኮኑን ኣብ ስልጣን መጺኦም ወይ ብቲክቶክ፣ እሶም ንባዕሎም ተዋጊኦም እዮም። 30 ዓመት ገድሊ እዩ እቲ ህዝቢ ገይሩ ናብ ስልጣን። በዓል ኢሳያስን እዞም ኩሎም በዓል ድሩዕ እኮ ብሓንሳብ እዮም ነይሮም። በዓል ጴጥሮስ ሰሎሞን እሶም እዮም ይፋለጡ። በዓል ቢደው እሶም እዮም ይፋለጡ። ሳይ ኣይኮንካ ንዖም ትፈልጦም፣ እሶም እዮም ነንሒዶም ይፋለጡ። ሕጂ ንስኹም ኣብዚ መጺኹም ብዛዕባ ቢደው ትዛረቡ፣ ብዛዕባ ገለ ትዛረቡ፣ ንዖም ዘይትፈልጥዎም ሰባት እንታይ ኣብ መንጎኦም ተጋጢሙ ኣይትፈልጡን ኢኹም። ግን እሳ ነብሲ ደሓን ኣብሪሞ እንታይ ገበረ? በቃ እሳ እያ እታ ቀንዲ ሕቶ። ኣብ ውሽጢ ኤርትራ ወይ ኣብቲ ከባቢ ሰብ ተወዳዲቡ ስለምንታይ ኣብኡ ዘይተቃለሰ? ሕጂ ኣብዚ ሓዋኻ ቀዲምካ እሳ እቲ ሕቶ በቃ። ሓንቲ ነገር ክነግረካ ማለት ኣብ ኤርትራ ካበይ ኣትሒዝካ ማለት እዩ፣ ሓንቲ ቃል ትብል ኣላ፣ ሓንቲ ተዓባብያ ደዕበየትና ንብምልእና ኤርትራውያን። ብዛዕባ ሃገርን ብዛዕባ እቲ ዘሎ ስርዓት እንተተዛሪብካ ካብ ስድራና ኣትሒዝካ ሰብ የለን ኢልካ ኣይትዛረብ፣ እዝኒ ኣለዎ ገረብ ትብል ቋንቋ ዓብያትና እያ። እዚኣ ሕጂ ምናልባት እንድሕር ክሳይ ዘይትፈልጣ ተኾንካ ነቦኻ ከመይ እያ እዛ ቋንቋ እዚኣ ኢልካ ክትሓቶ ትኽእል ኢኻ። ሰብ የለን ኢልካ ኣይትዛረብ፣ እዝኒ ኣለዎ ገረብ ትበሃል ቋንቋ ኣብ ኤርትራ ዓብያትና ንብምልእና ነቶም ኤርትራውያን ማለት እዩ። ኣቦታትና ተዳሂሎም ኣብ ዝኾነ ዓይነት ነገራት ኣብ ሕቶ ድሓተትዎ ኸኣ ወይ ዝኾነ ነገር ድተዛረብዎ ሰዓት 2 ወይ ሰዓት 1 ናይ ለይቲ መጺኦም ካብ መደቀሲኦም ወስድዎም። ብእገሮም ንምሉእ መዋእልካ ደይትርእዮም። ሕጂ እንታይ እየ ክብለካ ደሊ መሲልካ ኣብርሂም ሓወይ፣ ብዙሕ ተተዛረብኩ ከምዚ ድበልኩኻ ክስታይ የብሉን። ሓንቲ ነገር ክነግረካ ግን ክብለካ ዝደሊ፣ እዚ ኣብዚ ብእምኒ ድኳሻሕ ዘሎ ምስ ኣሕዋቱ ክኳሻሕ ወይ ምስ ኣሕዋቱ ክበኣስ ጥዒምዎ ኣይኮነን ድበኣስ ዘሎ ኣብርሃም ሓወይ። ክንደይ ደቂ ስዋኣት ኣለዉ፣ ክንደይ ደቂ ስንኩላን ኣለዉ፣ ክንደይ ደቂ ህሩማን ኣለዉ። ተረዲእካ? እዞም ሰባት እዚኦም ግን ኣብ ልዕሊ ህዝቦም ጽልኢ ስለ ዘለዎም ኣይኮኑን ከምዚ ዓይነት ነገራት ውሳነ ድውስኑ ዘለዉ። እዞም ሰባት እዚኦም ይኣኽለና ስደት፣ ኣቦታትና ኣብ ሃገርና ኮፍ ኢልና ንኽንነብር ተጋዲሎም ቀያሕትን ጸለምትን ኣብ ሜዳ ተሪፎም፣ ንሕና ኸኣ ኣለላህዋ ኣብ ሳህራን ኣብ ባሕርን ንተርፍ ኣለና ኢሉ ኸኣ እዚ መንእሰይ ምስ ኣሕዋቱ ምስቲ ኤርትራዊ ደበለ ምስኡ ይኳሻሕ ኣሎ። እዞም ፌስቲቫል ዶ መዓልቲ ናጽነት ዶ ካልእ ነገራት ኢሎም ደብዕሉ ን30 ዓመት ተረዲእካ ኣለኻ። ምስ ደቆም ከምዚ ንስኻ ኣቦኻ ብግዜ ቀደም ሒዝካ መጺኡ ዘሎ ሕጂ ሕማቕ ኣይረኣኻ ጽቡቕ ኣይረኣኻ ጠጥዑም እንዳበላዕኻ ዳዓበኻ። ንሕና ኣብ ኤርትራ ጠጥዑም እንዳበላዕና ኣይኮናን ዓቢና፣ ከምቶም ድምሃሮ ኣይተማሃርና። እስኻ ትምህርትኻ ወዲእኻ ትኸውን ኣብ ጀርመን እንተ ደኣ ተተወሊድካ ተዓቢኻ ኩሉ ነገር ናይ ዓለም ደሎ ትፈልጥ ኢኻ። ንሕና ግን ንፈልጦ ነገር የብልናን። ሓንሳብ ሚት ግበረለይ ኣብሪሞ ተዛሪብካ። ማለት ሓንሳብ ሰሚዐካ ቶርታ እናበላዕኹ ዓብየ ኢልካ ተዛሪብካ ሰሚዐካ ነይረ ግን ደሓን ወ እወ እሱ ደሓን እዩ። ነዚ ከም ንበዓል ከማኹም ኣጀንዳ ማለት እዩ መዛረቢ እሱ። ሕጂ ክትዛረበሉ ከምዚ ዓይነት ክትብለኒ ከማን ደስ ኢልኒ ንዓይ። ሕጂ በዚ ኣጋጣሚ ሕጂ እንታይ እየ ክብለካ ደልየ መሲልካ ክቡር ሓው፣ ንሕና ኣብዚ ዘሎ እዚ እምኒ ዝዳራበ እዚ ዝኾነ ዓይነት ነገራት ክስታይ ትገብር ዘሎ ኣይትፅላኢ ኢኻ። ከምዚ ክብለካ ዝፀናሕኹ ወዲ ስውእን ወዲ ስንኩልን እዩ። ንስኻ ግን ተረዲእኻና ከምዚ ምሻሎ ኣቦኻ ሕጂ ቀደም ሃዲሙ መፂኡ ንዓኻ ኣብዚ ምቹእነት ዘለዎ ሃገር ወሊድካ። ብዛዕባ ኤርትራ እንታይ ትፈልጥ ኢለካ ዋላ ሓንቲ ምሳኻ ተዘራሪብናስ በቲ ሰብ ድብልዎ ወይ ሓሰውቲ ፀሓፍቲ ደንበብዎ ኢኻ ክትነግረኒ ትኽእል። በርከስ ኣብኡ ስለ ደይዓበኻ ምስቲ ህዝቢ ምስኡ ዓቢኻ እንድሕር ተደኣ ትኾንካ ኖ ከምዚ እዩ ከምዚ ከምዚ ኢልካ ክትካትዓኒ ኢኻ። ሕጂ ምናልባት ሲ ኣብ ከምዚ እስር ቤት ሲ ከምዚ ነይሮም እንድሕር ተደኣ ተኢለካ ኣይትፈልጦን ኢኻ ንስኻ፣ ትሕሱ ኣለኻ ጥራሕ ኢኻ ክትብለኒ። ተረዲእካ? ሕጂ እንታይ እየ ክብለካ ደልየ መሲልካ ኣብርሂም ሓወይ፣ ደሓን ኤርትራ ርኢኻያ ምስ መጻኻ ኣነ ንስኻን ምዝርራብ ይሓይሽ። ምስዚ ዝደዓበኻዮ ምስ ኤርትራ ምስ ረኣኻያን ገለ ነገር ቸንጅ ከም ትገብር ኣምሹር እፈልጥ እየ ማለት እዩ። ኣብዚ ኤሮጳስ ገለ ነገር ምዕባለ ዘለዎ ርእሲ ሒዝካ ኢኻ ዓቢኻ ድብል ኣተሓሳስባ ስለ ዘለኒ እየ። ቴንክ ዩ ኣብርሂም ሓወይ። ግን ካልእ መዓልቲ ዲስካስ ክንገብር መደብ ኣለና ሕጂ። ብጣዕሚ ክብረት ይሃበለይ ነዚ ኢልካ ግዜ ሂብካ ምሳይ ተዛረብካ። ቴንክ ዩ። በቃ ኣጆኻ። ቴንክ ዩ ኣብርሂም ሓወይ። ቀጽሎ፣ እግዚኣብሔር ይሓግዘካ። ዓድኻ እቶ በቃ፣ ዓሳ መሊእካ በቃ ዓድኻ እቶ። ቴንክ ዩ። ኦኬ፣ ቴንክ ዩ። ቻው ኣብርሂም። ሰናይ እዩ። ሰናይ። በቃ ጣሳ ምምላእ እዩ በቃ። እነግረኩም ኣለኹ ኩላትኩም። እጂ ደሓን ንሱ ከማን ይዛረብ ነይሩ፣ ገለ ጽቡቅ ይዛረብ ነይሩ፣ ኣይጸላእኽዎን። ግን ጣሳ መሊእኻ በቃ። ሕጂ ረእዮ በዓል ሞኒካ ከማን ኣትየን ኣለዋ። ጣሳ መሊእኻ በቃ ዓድኻ ኺድ ንእሰይ ግደፎ። እምኒ ገለ ዶክተር ደብረጽዮን ወፂኡ ኢሉ በቃ ሰላም፣ we want peace። ምስ ኢሳያስ ኣፈወርቂ ኩሉ ሰብ እኮ ፒስ እዩ ዝደሊ ምስኡ። ኩሉ ሰብ ምስኡ ፒስ ይደሊ ምስ ኢሳያስ። ሕጂ ንሕና እንታይ ኢና ዘለና? በቃ ንሕና ምስ ሰብ ዶክተር ደብረጽዮን ዶክተር እዩ እኮ፣ ናይ ዩቲዩብ ጆርናሊስት ኣይኮነን ንሱ፣ ዶክተር ዝወደ እዩ። ፒስ እየ ዝደሊ ኢሉ እሱ። ሕጂ ንሕና ኩላትና በቃ ምስ ኢሳያስ ፒስ። ጣሳ መሊእኻ ዝምላእ ትመልእ፣ ዝፍረም ትፍርም፣ ዝኽፈል ትኸፍል፣ ዓድኻ ከይድካ ኣብኡ በቃ ብዕራይ ይሕረድ፣ ጓይላ ትሃርም፣ በቃ ካብኣ እያ ዓለም በቃ። ስልጣን ስልካ ኣይኮነን፣ ብቲክቶክ ብዩቲዩብ ንሕና ትካላት ኢና፣ ዝኾነ ዝርብሸና ክንዓጽዎ ኢና። ኣበይ ንኣብርሃም ከሰተ መሓሪ ክዓጽዎ ደሊኹም? ኣበይ ዓጺኹምኒ? ጀርመን ተወሊደ ይዓጻጸፍ ብትግርኛ፣ ካባኹም ላዕሊ ትግርኛ ይዛረብ፣ ካባኹም ላዕሊ ሂስትሪ ይፈልጥ። ተረዲእኩም? ከመይ ጌርኩም ክትዓጽዉኒ? How is this possible? Are you crazy people? ጣዕሳ ምልኡ ጥራሕ፣ ጣዕሳ መሊእኹም ምሳይ ምጹ። ስኢልኩም ኣብ ኤርትራ ጓይላ ንገብር በቃ። ሽዑ ኩላትና ናብ ሳዋ ንኸይድ፣ ኣብ ሳዋ ንኸይድ። ሽዑ ኣብኡ በቃ ክትበርክት ኣለካ፣ በቃ ክትበርክት። ሽዑ ዝሓሸ ብሉጽ ዝበልናዮ ከዓ በቃ ስልጣን ይወስድ። ገለ ሓደ ጀነራል ኸውን፣ ሓደ ካድረር ኸውን፣ ሓደ ደራፋይ ኸውን፣ ሓደ ጣይጣ ስንክት።